سلام كما يتقنيو زي خبركن أفكار سبورت أب مفارق ورحسانة نايز عامت زي تخفيتو زحلفة بحت مسكرم أبز تعطوه نايزي كرامات معطو مسرح من سيجار تتصاوتي كعسكري كم ديكلان رايس ناب كلب أرسنال جوج بيلينغهام ناب كلب ريال مدريد مويسيس كايسيدو ناب كلب تشيلسي يسكو غافارديول ناب كلب مانشستر سيتي هاري كين ناب كلب بايرن مونيك نيمار ناب كلب الهلال دومونيك سوزالاي ناب كلب ليفربول ماسون مونت ناب كلب مانشستر يونايتد زأمسلو حيالو عبيتو على مشطات تفصيمو يوم بزعبا مفصام زوم عبيت مسرح مسجار تتصاوتي ندغفتي كعس اغري بقدامنتن بتأماننتن زبسره وري غازيطኛ سبورت فابريزيو رومانيو نلومي سولس 5 مسكرم 2023 تسناديو زلو مدب سبورت ابزي ايطالياو غازيطኛ اتو كيرلو مكتالكم بخبر نعدم زيناتات مسرح مسجار تتصاوتي كعس اغري كابنا بن كلبات حدا كابتوم امنا لب دغفت سرقون تباهجتن فصاميታት سبورت يوم عداغا مشطات تتصاوتي كعس اغري كلبات هاغرات اوروبا زبزح اوان كاب مفارق ورحسنه كساب موداتا ورحنا حسي وي بحت مسكرم كمون كاب بحت طري كساب 31 طري ابزلو غيزي سلاسل ابزست تقسم مقان غيزي كلن مراخب بزهان كعس اغري اب ጭብጥታትን ጽንጽንታታትን ተሞርኪሰን ነዝ መስርሕ مسجار ዝምልከት حبريتاتات نساعبتن يزرغحلهم نعدا غايلن زي تጨበጠን ኣብ ግምስ ተመርኮሰን حبريتاتات ዘካፍላ ማዕከናት ዜና ስፖርቱን ቆጽረን ሓሽከትዩ ኣብዛው ደዚ በፍቀርቲ ኩዕሶ እግሪ ልዕሊ ዝኾነ ይኹን ጋዜጠኛ ወይ መሐውር ዜና ስፖርት በቀዳምነት ከም ቁኑዕ ምንጪ ወረ مسجار ተጻውት ዝስራዕ ብ21 ለካቲት 1993 ኣብ ከተማ ኔፓልስ ኢጣልያ ዝተወልደ ወዲ 30 ዓመት ፋብሪዚዮ ሮማኖ እዩ ቤተሰብ ኩዕሶ እግሪ ቅድሚ ገለ ዓመታት ሓደ ተጻዋታይ ማልያ ሓዳስ ክለቡ ብኢዱ አንጠልጢሉ ወይ ድማ ለቢሱ ምስተሳለ ጥራዮም ዝበዝሐ እዋን ብዛዕባ ሓደ መስርሕ مسجار ርግጸኛታት ክኾኑ ዝኽእሉ ነይሮም ክሳብዛ ዝተጠቕሰት ሞት እተኣከል ዓምድታት ጽንጽንታታት ስፖርት ነጋውስ ማኣዲ ወሬ ኮይነን ይቕንያ ነይረን ኩዕሶ እግሪ ካብ እዋን ናብ እዋን ብቕልጡፍ ይስጉም ስለ ዘሎ ሎሚ እዚ መልክዕ ተለዊጡ እዩ ደገፍቲ ኣብዚ እዋን فانتازيا ويغواهي كمون كلتيو كنتات كفترة بزغلا حيدت سلسته قالاتيوم تماريخوم زركبو ازن سلس قالات here we go زبلا خوينن نقالبوم كانينو ان بيتسب كعس اغري here we go زبل ملو حساب كسمعو وي كنببون كلو حدا مسرح مسجار اب معلبو كم زبصحن مختمتا كم تجبرلون يغنزبو كموصيت ناي زدما نزن قالات نمسمعن من بابن بهاررتا يصبيو here we go نتبل حرج ززوترا غازيطኛ فابريزيو رومانيو نسو كم زبلو نزا ملليتو خوينا زلا here we go اتبل ملو حساب بوزبي جميروا حدا وان اب حدا نسو زرغحو وره مسجار كم مزازمي ملختو تتقملامو بدحريو سعبتو مسرح ادغينا ايغله زبال تصاوتاي اب درجه here we go بصحدو ويدما بقال ازراربا تفصيمودو انابلو ببزعي كحتو سل جمرون اتحرق دما حغوس كم تفطرلهم سلازستوعلن حدا مسرح مسجار عوت مخانو مسرغاغصه بقصالي كتقملا وسينو أب ورع عداقاتات تتصاوتي كعس اغري عالم عبي مقيرو زتأتاتوي تقوهن أمونن منش حبريتان فابريزيو رومانو أب 2009 عامة مرت قنا ودع 16 عامت تمهراي كالاي درجان كليو بزعبا كعس اغري كحنات الجميرو نصحفاتو دما أب زتفلالين أشتو إيطالياوان مربات حبريتاتات سبورت كزرقحلو تسفى بمقبار ناب أدالوتن يلو كنبري نسو نزي حجيز نتفلو زلو مزرقح وري مسجار تتصاوتي أب 2011 كم زنقلو يزارب أبتوان حدا نصحفاتو استخداتله أب مأكل مسلطاني كعس اغري كلب بارسلونا لاماسيا سرح زنبرسب أب سرح وكلنا تتصاوتي كوافر باغي سلازحدره نرومانو بزعبا كل تنسو كوكلوم حصيوم زنبره تتصاوتي غل صحف كدالولو تلابو اتوم تتصاوتي اسبانياوي جيرار دولوفنن ارجنتيناوي ماورو ايكاردنيوم رومانو استوابو لبوا تقبلو أب معرفيوم سبصحو اتوكيل بصحف رومانو تحجيزو ندولوفنن ايكاردن نخوكلو امنوم بدحز رومانو مزوكيل طبق ركب فتره اب كرامات 2011 إيكاردي كبارسلونا ناب سامبدوريا ابتزغاغرلو رومانو قداماي نت زينا زقال حغازيطኛ نبره اذا ورزيا بوخري كاب رومانو استبغست زينا تنبرد امبر ابتي اوان إيكاردي بزح زيفلت تصاوتاي ابرس منبارو ناب حنتي ناب سيرابي ايطاليا يغعز لزنبره بزح قالبو ايرغبتن እዚ ወኪል ብሮማኖ ናይ ዝተገብረሉ ሰናይ ነገር ዓስቢ ንኽፋል ኣብ ወርሒ ሕዳር 2012 ዳግማይ ናብ ሮማኖ ደዊሉ ኢካርዲ ካብ ክራማት 2013 ጀሚሩ ምስ ኢንተር ክጻወት ከም ተሰማምዐ 7 ወርሕ ቅድሚ ትውዕል ወግዓውነት ዝለብሰሉ ግዜ ሓበረሞ ብመንገዲ ዛዜና ኣብ መድረኽ ኩዕሶ እግሪ ኢጣልያ ተፈላጥነት ረኸበ ነዛ ህሞት እዚኣ ድማ ሮማኖ
ኩሉ ነገር ዝተለወጠላ ግዜ ብምባል ይገልጻ። ብድሕሪዚ ፋብሪዚዮ ሮማኖ ነታ ዝተወልደላ ከተማ ኔፕልስ ሓዲጉ ናብ ከተማ ሚላን ጋዕዘ። ምስ መደበር ቴሌቪዥን ስካይ ስፖርትስ ኢታልያ ብምጽንባር ድማ ኣብ ትሕቲ ጽላል ውሩይን ብዙሕ ሚሩኒዩ ዝብሎን ኢጣልያዊ ጋዜጠኛ ስፖርት ጂያንሉካ ዲማርዚዮ ብምዃን ንስርሑ ብጻዕቂ ተተሓዞ። ዲማርዚዮ እውን ወራሲኡ ኮይኑ ኣሰሩ ሒዙ ዝተዋጽኣሉ ጋዜጠኛ ምእንቲ ክኸውን ኣድላዩ ዝበሎ ፍልጠት ኣካፈሎን ምስ ኣብ መላእ ኤውሮጳ ዝነጥፉ ምስኡ ርክብን ዝምድናን ዝነበሮም ብርክት ዝበሉ ወከልቲ ተጻወቲ ክለባት ደለልቲ ብሓፈሻ ስድራ ቤት ኩዕሶ እግሪ ኣላለዮ። ምስጢር ዓወት ናይ ስራሕ ድማ ምስ ብርክት ዝበሉ ቤተሰብ ኩዕሶ እግሪ ማሕረ ዝኾነ ዝምድና ምምስራትን ርክብ ምድልዳልን ምዃኑ ተገንዘበ። ምስ ግዜ ድማ ንኢጣልያውያን ክለባት ዘሳትፍ ውዕላት ጥራይ ዘይኮነስ ኣብ መላእ ኤውሮጳ ተኣማንነት ንዘለዎም ደቂ ዓዲ ብምዕብላል ነጋሪ ብስራት ምስጋር ተጻወቲ ኾነ። ከምዚ ኣቐዲሙ ዝተጠቕሰ ሮማኖ ኣብ ኢጣልያ ኣብ 2013 እኳ ብዝለዓለ ደረጃ እንተተፈልጠ ብደረጃ ዓለም ግን ዝያዳ ኣብ 2020 እዩ ዝተወርየ። ፖርቱጋላዊ ኣካፋሊ ብሩኖ ፈርናንደዝ ካብ ስፖርቲንግ ሊዝበን ናብ ማንቸስተር ዩናይትድ ክሰጋገር ምዃኑ ካብ ክራማት 2019 ኣትሒዝዩ ብሰፊሑ ተሰሚዑ። ኣብቲ እዋን ሮማኖ ብዛዕባ እዚ ወላ ሓደ ይበለን። ምክንያቱ ዝተጀመረ ይኹን ዝተወደአ ጉዳይ ኣይነበረን። ድሕሪ 4 ወርሕ ኣብ ወርሒ ጥሪ 2020 ግን በታ ብዙሓት ደገፍቲ ኩዕሶ እግሪ ከሰምዕዋን ከንብብዋን ዝደልዩን ከምኡውን ሓደ ውዕል ሙሉእ ብምሉእ ከም እተወደአ እተበስርን ሄር ዊ ጎ እትብል ልምቲ መለለይቱ ቃል ኣሰኒዩ ዩናይትድ ንፈርናንደዝ ኣብ መሳርዓ ከም ዝጸንበረቶ ምስ ሓበረ ዝመፀ ግብረ መልሲ ማእልያ ኣይነበሮን። ንሱ ቅልጣፈ ኣብ ዜና ዘለዎ ረብሓ ዝግንዘብ እኳ እንተኾነ ኣፍቀርቲ ኩዕሶ እግሪ ኣብ ማዕከናት ዜና ወይ ማሕበራዊ ሚድያ ንቅልጣፈ ዘይኮነስ ልክዕ ዝኾነ ይኹን ነገር ንርጉጽነት ወይ ድማ ሓቅነት ናይቲ ሓበሬታ ዝበረኸ ዋጋ ከም ዝህቦ ይገልጽ። ምስ ደረት ግዜ ሕትመት ወይ ዝርግሐ ዜና ዝዳፍኣሉ ምኽንያት የብለይን። ነገራት ምስ ተወድኡ ወይ ድልዋት ምስ ኮኑ ጥራየ ጭብጢ ሒዘ ኣፈይ መልየ ዝዛረበሎም ድማ ይብል። ቀድሚ ዝኾነ ይኹን ኣካል ንተኸታተልቱ ንፋስ ዘይሃረሞም ወረታት ዝልግስ ኣብ ከተማ ሚላኖ ኣብ ዝርከብ ዩኒቨርሲቲ ካቶሊካ ዴል ሳክሮ ኪዮሬ ዝተማሃረ ፋብሪዚዮ ኣብ ዝተፈላለዩ ማሕበራት ማሕበራዊ ሚድያ ዝለጥፎም ሓበሬታታት ሓቂ ዝሓዘሉ ፁፅያትን ከም ማይንጎ ሓቂቓትን እዮም። ወረታት ሮማኖ ዘይከም ካልኦት ኣበር ዘይብሎም 100% ርጉጻትን ተኣመንትን ብምዃኖም ገለ ተዋዘይቲ ንድቂ ወይ ጥንሲ በዓልቲ ቤተይ ዝምልከት ወረ ካብቲ ንሳት ትህበኒ ንላዕሊ ሮማኖ ንዝህበና ሓበሬታ ብዝበለፀ መኣመንክዎ ብምባል ንቁንዕነት ዜናታቱ የድንቑ። ገለ እውን ወላዲተይ ኣይኣመንክዋን እሞ እዚ ከም ኣቦይ ዝፈልጦ ሰብኣይ ብርግጽ ናይ ብሓቂ ኣቦይ ድዩ ሓደራኻ ኣረጋግጸለይ እናበሉ ክድእሉ ይረኣዮም። ንሱ ኣብ ቤተሰብ ኩዕሶ እግሪ ዘለዎ ጽልዋ ኣቃሊልካ ዝረአ ኣይኮነን። ኣብ ውሽጢ እዚ ዝሓለፈ 12 ወርሕ በዝሒ ኣብ ማሕበራዊ ሚድያ ዝከታተልዎ ሰዓብቱ ብዝተዓጻጸፈ ቁፅሪ ክውስኽ ምኽኣሉ ድማ መርኣያ ጽልኡን ጽፉፍነት ስርሑን እዩ። ንሱ ዝበላ ልክዕ ከምዝጊ ዝበላ ሓቂያ እናተባህለ ብተኸታተልቱ ዝምጎስ ሮማኖ ከም ነጸብራቕ ሓቅነት ዘማእከለ ሓበሬቱ ኣብ ፌስቡክ ልዕሊ 14 ሚልዮን፣ ኣብ ትዊተር ልዕሊ 18.6 ሚልዮን፣ ኣብ ኢንስታግራም ልዕሊ 24.2 ሚልዮን፣ ኣብ ዩቲዩብ ከባቢ 2 ሚልዮን፣ ኣብ ቲክቶክ 8.9 ሚልዮን ሰዓብቲ ኣለውዎ። እዚ ምስ ናይ ዓሚ ዝነበረ ብዝሒ ተኸታተልቱ ክንጻጸር እንከሎ ኣብ ውሽጢ እዚ ሓደ ዓመት ኣብ ፌስቡክ 5.3 ሚልዮን፣ ኣብ ትዊተር 8 ሚልዮን፣ ኣብ ኢንስታግራም 14.3 ሚልዮን፣ ኣብ ዩቲዩብ 800,000 ሓደሽቲ ሰዓብቲ ኣጥርዩ። ካብቲ ዘገርም እዚ ሕጂ ልዕሊ 18.6 ሚልዮን በፂሑ ዘሎ ቁፅሪ ናይ ትዊተር ሰዓብቱ ኣብ 2020 ዓመተ ምህረት 1.3 ሚልዮን ጥራዩ ነይሩ። እዚ ዝተጠቕሰ ኣሃዛት ነቶም ብወግዒ ሰዓብቲ ኮይኖም መልጎም ፈሎው ዝጸቐጡ ጥራይ ኣብ ግምት ዘእተወዩ። ሮማኖ ኣብ ትዊተር ዝልጥፎ ሓበሬታታት ንዓበይቲ ማዕከናት ዜና ሓዊስካ እልቢ ብዘይብሉ ወገናት እዮም እናሻዕ ናብ ሰዓብቶም ዘካፍልዎ ወይ ሪትዊት ዝገብርዎ። ኣብ ዓለም ኣለዋ ዝበሃላ ደርመሳት መራኸቢ ብዙሃን ስፖርት ንሮማኖ ጠቒሰን ዜናታት ምስራሕ ናይ ወቱ ንጥፈታተን እዩ። ብመሰረት ኩባንያ ኖቱስ ኣብ መጽናዕቲ ተመርኪሱ ኣብ ዝሓለፈ ወርሒ ነሓሴ ዕላዊ ዝገበሮ ሓበሬታ ሮማኖ ብጽልኡ ወይ ተሰማዕነቱ ኣብ ማሕበራዊ ሚድያ ትዊተር ካብ ዓለም ካልኣይ ደረጃ ይስራዕ። ፋብሪዚዮ ኣብ ወርሒ ነሓሴ 2021 ንምስጋር ክርስቲያኖ ሮናልዶ ካብ ክለብ ጁቬንቱስ ናብ ክለብ ማንቸስተር ዩናይትድ ኣመልኪቱ ኣብ ትዊተር ዝለጠፈ እዋን ልዕሊ ዝኾነ ይኹን እዋን ግብረ መልሲ ወይ ከዓ ጽምዶ ተኸታተልቱ ከም ዝደለበሉ ይገልጽ። ኣብቲ እዋን ነቲ ሓበሬታ 591,000 ሰባት መልጎም ፍቶት ወይ ድማ ላይክ ክጸቕጡ ከለዉ ልዕሊ 13,000 ሰባት ድማ ርእይቶኦም ኣፍሲሶምሉ።
ፋብሪዚዮ ሮማኖ ብዝሕን ዘለዎም ተኸታተልቱ ኣመልኪቱ ክዛረብ እንከሎ ብቕንዕና ክዛረብ እንተኮይነ ነዚ ቁፅሪ ብመንፅር መዓልታዊ ንወረታተይ ዝከታተሉ ሰዓብቲ ክሪኦ እንተደኣ ኮይነ ዘደንፅ ኮይኑ ይስማዓኒ። ሰባት ኣብ ጎደና ደው ኣቢሎም ምስኦም ንስእሊ ወይ ቪድዮ ክሓትኑ እንከለው ዘገርም እዩ። ኣብ ገለ ኣጋጣሚታት ሰባት ይፈትውኻ፣ ኣብ ካልኦት ኣጋጣሚታት ድማ ብዙሕ ባእኻ ሕጉሳት ኣይኮኑን። ይኹን እምበር እዚ ኩሉ ኣካል ስራሒ ስለ ዝኾነ ንቡር እዩ ይብል። ሻምፒዮን ወረታት ዕዳጋ ተፃወቲ ዝኾነ ፋብሪዚዮ ሮማኖ ብዘይካቲ ኣብ ስካይ ስፖርትስ ኢታልያን ማሕበራዊ ሚድያን ዝገብሮ ንጥፈታት ምስ እንግሊዛዊት ጋዜጣ ዘ ጋርዲያን ኣሜሪካዊት መደበር ቴሌቪዥን ሲቢኤስን እውን ይሰርሑ። ዓመታዊ ድማ ካብ ሙያ ጋዜጠኝነት $300,000 ኣሜሪካ ፅሩይ ኣታዊ ይገብር። ብዘይካዚ ንሱ ካብ ዩቲዩብን ካልኦት መድረኻት ማሕበራዊ ሚድያን ተወሳኺ ገንዘብ ይኸዕብት። ሮማኖ ብስራሕ ኣመና ጽሙድ ምዃኑ ብፍላይ ማዕጾ ምስጋር ተፃወቲ ተኸፊቱ ክሳብ ዝዕጾ ኣብ ዘሎ መቓን ግዜ መዓልታዊ ክሳብ ሰዓት 5 ወጋሕታ ኣብ ዓራቱ ከም ዘይጋደም ይዕልል። ኣብዚ እዋን ኣብ ወርሓት ሰነ ሓምለ ናሓሰን ጥርን ምዃኑ መዓልታዊ ን20 ሰዓታት ይሰርሕ። ናይ ብሓቂ ዕድለኛ ዝኾንኩ ኮይኑ ይስማዓኒ። እዚ ከቢድ ስራሕ ኣይኮነን። ሓቂኡ ብመንፅር ግዜ ክረአ እንከሎ ፈታኒ እዩ። ይኹን እምበር ኣብ ኩዕሶ እግሪ ስለ ዝሰርሕ ዝሓልሞን ኣዝየ ዝብእጎን ስራሕ እዩ። ናይ መላእ ህይወተይ ሕልሚ እዩ ብምባል ንክብደት ናይ ትዕዮ የቃልሎ። ንሱ ወረታት ምስጋር ተፃወቲ ንምምእራር መዓልታዊ ብገምጋም ብውሕዱ 50 ፀውዒታት ቴሌፎን ከም ዝገበር ይንገረሉ። ቴሌፎን እውን ኣብ ነፍሲ ወከፍ ሓበሬታ ዕዳጋታት ተፃወቲ ዝተቐበለትሉ ካልኢታት ብብዝሒ ከትንቁት ስማዕ። ብዘይካዚ ተፃወቲ ወከልትን ዳይሬክተራት ክለባትን ንምርካብ ካብን ናብን ሆቴላትን ቤት ጽሕፈታትን ክወናጨፍ ምርኣይ ልሙድ እዩ። እዚ ድማ ስርሑ ብፅፈት ንኽዓምም ይሕግዞ። ገሌ ክለባት ኣብ ማሕበራዊ ሚድያ ዝኣክል ቁፅሪ ሰዓብቲ ስለ ዘይብለን ምስተን ካብአን ብዓቕምን ፋይናንስን ዝዓብያ ክለባት ንምውድዳር የፀግመን እዩ። ገሌ ቀልቢ ደገፍቲ ካብ ዝረኽባሉ ዝተፈላለየ መንገድታት ከዓ ዕድጊ ተፃወቲ እዩ። ንዝገብሮ ዕድጊ ባዕለን ርእሰን ክኢለን ኣብ ዘጋዋሓሉ እዋን ዝረኽብዎ ግብረ መልሲ ድሩት ስለ ዝኾነ ድማ ካብ ፋብሪዚዮ ሮማኖ ሓገዝ ካሓታ ምርኣይ ልሙድ እዩ። ብፍላይ ክለብ ቫለንሺያ ኣብ 2021 ንብራዚላዊ ኣጥቃዓይ ማርቆስ ኣንድሬ ኣብ ዘፈረመትሉ ነቲ ወሬ ንኸበስረላ ንሮማኖያ ምሕፅንታ ኣቕሪባትሉ። ንሱ ድማ ፈቓደኛ ብምዃን ብስራት ምስጋር ቀሪጹ ሰደደላ እሞ ኣብ ወግዓዊ ማህደራ ለጢፋ ብዝተዓፃፀፈ ቁፅሪ ግብረ መልሲ ረኸበት። ብድሕሪዚ ሮማኖ ከም ኣካል መቃልሕ ወረ ምስጋር ተፃወቲ ብምዃን ኣብ ብርክት ዝበለ ቪድዮታት ዝተፈላለየ ክለባት ዓለምና ተቐሪጹ ክትሓጋገዝ ተራእዩ። ኣብ ከም ኩዕሶ እግሪ ዝኣመሰለ ብሚልዮናት ዝቑፀር ህዝቢ ዓለም ዝከታተልዎ ዓውዲ ከም ናይ ሮማኖ ዝኣመሰለ ተኣማንነት ክትኩንን ዓብ ትዕድልቲ እዩ። እዚ ብገለ ወገናት ኩሉ ዝፈልጥ ጋዜጠኛ እናተባህለ ዝምጎስ ኢጣልያዊ ነተኣማንነቱ ኣብ ምልክት ሕቶ ከእትዉ ዝደልዩ ገለ ወገናት ዘይተፃረየ ዝንባዕ ሓበሬታ ከኸልስዎ ከም ዝፍትኑን ንሱ ግን ኣብ ስርሑ ጥንቁቕን ነቲ ሓበሬታ ድማ ብኹሉ ማእዝናት ምፅራይ ስለ ዝገብረሉ ኣብዚ ተፃወደሉ ውዲት ካብ መጥሓል ከም ዘምልጥን ይሕብር። ብቋንቋታት እንግሊዝ፣ ጣልያን፣ እስፓንያ፣ ፖርቱጋልን ብግቡእ ክረዳእ ዝኽእል ሮማኖ ኣብ ዝሓለፈ ዓመት ንእስፓኛዊ ተፃዋታይ ክለብ ብራይተን ማርክ ኩኩርያ ኣመልኪቱ ኩኩርያ ናብ ቸልሲ ክግዕዝዩ ክለባት ብራይተንን ቸልስን ኣብዚ ጉዳይ ምስጋር ብልዕሊ 50 ሚልዮን ፓውንድ ሙሉእ ብምሉእ ኣብ ስምዕ በፂሕና ኣለዋ። ንብሕታዊ ደሞዝን ካልእ ረብሓታትን ብዝምልከት ቸልሲ ምስ ተፃዋታይ ስለ ዝተረዳድአት ኩኩርያ ኣብ ከተማ ለንደን ተረኺቡ ጥዕናዊ ምርመራ ኣካይዱ ድሕሪ ምሕላፉ ኣባል ጋንታ ቸልሲ ክኸውን እዩ። ኩሉ ነገር ተፈፂሙ እዩ ብምባል ዘርጎ ሓበሬታ ዝተፈላለያ መራኸቢ ብዙሃን ስፖርት ብወገነን ነቲ ዜና ተቐቢለን ናብ ኩሉ ኩርናዓት ዓለም ድሕሪ ምልብዐን ክለብ ብራይተን ንሳ ኣብ እትውንኖ ወግዓዊ ማህደር ማሕበራዊ ሚድያ በንጻር እዚ ዝተፈላለያ ማዕከናት ዜናን መራኸቢ ብዙሃንን ዝፍንዎ ዘለዋ ዘይቅኑዕ ፀብጻብ ጋንታናን ምሸጣ ማርክ ኩኩርያ መልኪታ ምስ ዝኾነ እትኹን ክለብ ኣይተሰማምዐትን ዝብል ተፀራሪ ሓበሬታ ስለ ዝለጠፈት ንሚዛን ተኣማንነትን ቅኑዕነትን ምንጪ ዝወረ ዝኾነ ፋብሪዚዮ ሮማኖ ኣብ ምልክት ሕቶ ዘእተወን ዝተፈታተነን ኣጋጣሚ ነበረ። ገለ ወገናት እውን ማዓሲና ጉድለት ንረኽበሉ ኢሎም ክምህለሉ ዝሓገዩ ክመስሉ ነቲ ብብራይተን ዝተዋሃበ ሓበሬታ ሒዞም ንሮማኖ ብቕፅበት ብሓሶትን ብምዝርጋሕ ዘይጥሉል ሓበሬታን ንኸውንጅልዎ ግዜ ኣይወሰዱን። ብራይተን ንዝሃበቶ ተፀራሪ ሓበሬታ ኣብ ወግዓዊ ማህደር ማሕበራዊ ሜድዩ ዝኾነ ይኹን ምላሽ ዝሃበሉ ሮማኖ ፋብሪዚዮ ሮማኖ ብዛዕባ ምስጋር ኩኩርያ ሓሲዩና ዝብል ጽሑፍ ንዘስፈረ ቻንታ ዝተባሃለ ሓደ ተጠቃሚ ትዊተር ግን ድሓን መን ከም ዝሓሰበ ክንሪኦ ኢና ዝብል ርእሰ ምትእማን ዝመልኦ መልሲ ሃበ። ንጽባሒቱ ሮማኖ ኣቐዲሙ ከም ዝሓበሮ ኩኩርያ ኣብ ከተማ ለንደን ዕውት ሕክምናዊ ምርመራ ኣሳለጠ። ድሕሪ ሓደ መዓልቲ ድማ ቸልሲ ንቀዲ ብራይተን ብምልቃሕ ሓያሎ ምንጭታት ዜና ከቃልሖ ከም ዝቐነያ ንምስጋር ኩኩርያ ብዝምልከት ምስ ክለብ ብራይተን
ኣብ ስምዕ ከም ዝበፅሕና ነረጋግፅ ዝብል መግለፂ ብምውፃእ ብሓደ ወገን ንብራይተን በሽሙር ክትጎጥያን ከላ ብኻልእ ወገን ድማ ሓበሬታ ፋብሪዚዮ ሮማኖ ቁኑዕ ከም ዝነበረ ኣረጋገፀት። ሮማኖ ብወገኑ ነዚ ብቸልሲ ዝወፀ መግለፂ ደጊሙ ብምልጣፍ ወይ ከዓ ሸር ብምግባር ብዛዕባ ኮኮርያ ክውሕዝ ኣብ ዝቐነ ክልተ ተጻይ ሓበሬታታት ክለብ ብራይተን እምበር ንሱ ሓቅነት ዘይብሉ ወሬ ከም ዘይፈነወ ብሚልዮናት ንዝቑፀሩ ሰዓብቱ ኣገንዘቦም። ኣብቲ እዋን ሓደ መንነቱ ብንጹር ዘይተፈልጠ ውልቀ ሰብ ነቲ ኣብቲ ኣስታት 104 ሚልዮን ምዝጉባት ተጠቀምቲ ዘለዎ መርበብ ሓበሬታ ኢንሳይክሎፔድያ ዊኪፒድያ ዝሰፈረ ንወናኒ ክለብ ብራይተን ዝምልከት እንግሊዛዊ አንቶኒ ግራንት ብሉም ዝብል ጽሑፍ ፋብሪዚዮ ሮማኖ ብዝብል ስም ተክኦ። እቲ መልእኽቲ ድማ ብዛዕባ ክለብ ብራይተን ልዕሊ ወናኒ ቶም ብሉም ፋብሪዚዮ ሮማኖ ብዝያዳ ኣፍልጦ ኣለዎ ንምባል እዩ። ሮማኖ ነቲ ኣጋጣሚ ዘይርስዓን ምናልባት ብመንፅር ዜና ምስጋር ተፃወቲ እቲ ዝበለፀ ዛንታ ናይ ህይወተይን እዩ ብምባል ድሕሪ ምጥቃሱ ዕልቢ ዘይብሎም ሰባት ብፀርፊ ሳህሉን ነይሮም። ኣነ ግን እቲ ወሬ ካብ እሙናት ምንጭታተይ ስለ ዝረኸብኮ ብሓቅነቱ 100% ርግፀኛ ነይረ ይብል። ንሱ ብተወሳኺ ነቐፌታ ይርዳእኒ እዩ እወንታዊ ድማ እዩ፣ ምክንያቱ ጌጋኻ ንኽትርዳእ ይሕግዘካ እዩ። ነዚ ክቕበሎ ግን ሓደ ቅድመ ኩነት ኣለኒ። ንሱ ድማ እዚ ነቐፌታ እዚ ገጾም ቀሊዖም ወይ ድማ ብውሕዱ ሓቀኛ ስሞም ግሉፅ ገይሮም ካብ ዝቐርቡ ሰባት ምስ ዝኸውን ጥራየ ክሰምዖ ዝደሊ ብምባል የነፅር። ፋብሪዚዮ ሮማኖ ዓብ ጽልዋን ሓይልን ኣለዎ። ከም መፈልፈሊ ምንጪ ዓበይቲ ዜናታት ስፖርት ብሓቅነቱ ዓብ ስምን ዝናን ዝሃነፀ ሰብ ልዕሊ ክውንነት ሓሽከት ሰዓብቲ ጥርዩ። ኣብ ብዙሕ ኣጋጣሚታት ካብቶም ሰቡራይ ውዕላት ዝኾኑ ተፃወትን ክለባትን ዝበዝሑ ሰዓብቲ ኣለዎ። ብዛዕባ እዚ ንሱ ልዕሊ ክለብ ተፃወታይ መስርሕ ምስጋር ኣነ ሰሓቢ ኣቓልቦ ክኸውን ኣይግባእን፣ እቲ ኣተኩሮ ንዖም ክውሃብ ኣለዎ። ይኹን ዳ እምበር እዛ ዓለምና ኣመና ተገርምያ ብምባል ይስሕቕ። ንእንግሊዛዊት ክለብ ዋትፎርድ ዝድግፍ ፋብሪዚዮ ከም መርኣያ ህርኩትነቱን ብሉጽነቱን ዝሓለፈ ዓመት ዕውት ናይቲ ንመጀመርያ ግዜ ዝተኣታተወ ንብሉፅ ጋዜጠኛ ኩዕሶ እግሪ ዝውሃብ ሽልማት ግሎባል ሶከር ኣዋርድ ንምዃን በቂዑ። ኣብ ዝቕፅል ዓመታት እውን ዝተፈላለዩ ሽልማት ክሓቆፍ ምዃኑ ከይተሓልመ ዝተፈትሐ እዩ። ክቡራት ተኸታተልትና ንሎሚ ተዳልዩ ዝነበረ ሰሙናዊ መደብ ስፖርት ተዛዚሙሎ። ዝመጽ ሰሙን ብኻልእ ዝተፈላለዩ ትሕዝቶታት ክሳብ ንራኸብ ንኹለና ሰላምን ጥዕናን።